ሰላም ክቡራት ተኸታተልቲ ነዚ ዩቲዩብ ቻናል ዜድ ኤኤል ከመይ ቀኒኹም ደህና ዲኹም? ከመይ እኒአ ስራሕ ፀጋጥዕና ኩሉ ሰናይ ድዩ? ብግኔካ ኣምላኽ መስገን ደሓነ ከምቲ ኣነ ሰላም ኣለኹ ንስኻትኩም ከዓ ብለለኹም ሰላም ክትኮኑ ተስፋ ይገብር። ክቡራት ተኸታተልተይ ሓደሽቲ ዝኾንኩም ካብ ሰላም መጻኹም ናልክ ነዚ ዩቲዩብ ቻናል ሓድሽ ስለዝኾነ ላይክ ሸር ሰብስክራይብ ነገርኩም ኣበራትዑኒ ንጽናሕኩም ከዓ ነዚ ቪድዮ ብላይክ ጀምርዋ ክቡራት ተኸታተልተይ እና ልሙዓንቲ መጽአኩም ዘለኹ ብሕፅር ለርስ ቪድዮ እያ ሻም መጨረሻ ክትወድዋ ከዓ ተስፋ ይገብር ደቂ ዓበይቲ ወይ እና ብዛንታ መልክዕ እዮም መጽአኩም ነኹ ትዛንታ ከዓ ታይ ይብል ሓቢርኩም ተኸታተሉና ክሳብ መጨረሻ ስለ ላይክ ሰብስክራይብ ትገብሩልይ ከዓ ብጣዕሚ እየ ለመስግን ናፍታ ቪድዮ ክብለኩም ማሪ ዛንታ ካብ ግዝያት ሓደ መዓልቲ በይና ተቐመጥ ዝነበረት መልክዐኛ ጓል ብድቁሳ ሎሚ ገዛኺ ክመጽእ እየ ድራር ድማ ሓቢረ ምሳኺ ክበልዕ እየ ዝብል ናይ ክርስቶስ ናዝራዊ ድምፂ ሰምዐት። ንእለት ብምትንሳእ ገጻ ኣማዕቲባ በቲ ዝሰምዐቶ ድምፂ ሕልሚ ከይከውን ደጋጊማ ሓሰበት። ግን ሕልምስ ኣይነበረን። ሻንጣኣ ብምልዓል ዝነበረ ገንዘብ ኣኪባ ንድራር ዝኸውን ኣስቤዛ ክትገብር ዕዳጋ ኸደት። ገለ ዝብላዕ ስጋ ልስሉስ መስተ ምስ ሕብሽቲ ብምሽማት ድማ ንገዝኣ ጉዕዞ ጀመረት። ብብርቱዕ ድምፂ ካብ ርኻብ ብዝበልዕ ህፃን ቆልዓ ንኸርቱ መዐንገል ዝኸውን ዝብላዕ ክልምን ኣብ መንገዲ ኮፍ በላ። ረጊፃቶ ክትሓልፍ ኣይከኣለትን። ካብቲ ንድራር ዕድመ ዝሓሰቦቶ ሕብሽቲ ብምውፃእ ድማ ሃበቶ። በቲ ዝነበረ ቀዛሕታ ቁሪ ሓንቲ ኣዶ ከንፈረን እንዳንቀጥቀጣ ተጨባቢጠን ኣብ ፅርግያ ደጊማ ተዓዘበት። ነዘን ኣዶ እውን ረጊፃተን ክትሓልፍ ባሕሪ ከብዳ ኣይገበረላን። ካብ ኣብ ዝባና ተወንዚፋቶ ዝነበረት ነፀላ ብምቕንጣጥ ነተን ኣዶ ክዳን ካብ ሒዛቶ ዝነበረት ሕብሽቲ ልስሉስ መስተን ሃበተን። ከምኡ ዳበለት ነቲ ድራር ዝሓሰቦቶ ኣስቤዛ ኣብ ቅድሚኣ ዝጸንሐዋ ሎማኖ ሂባ ወደአቶ። ምድረ ሰማይ ወጋወጎ ሕብሪ ብምሓዝ ጸልመታ። እታ ጓል ድማ ብውሽጣ ፍርሕ በለት። ምኽንያቱ ክርስቶስ ምሸት ገዛ በመምጽኡ ምስኣ ኸድርር ምዃኑ ነጊርዋ ስለ ዝነበረ ክርስቶስ ኣብ መንጎ ሩግ በላ። የዕንታ እንዳቐባሕበሐት ድማ ከምዚ በለቶ። ጎይታየ ልክዕ ከም ዝበልካኒ ምሳይ ክትድረር ንዓይ ጽጋእ እዩ። ነገር ግን ዝብላዕ ይኹን ዝስተ የብለን በለቶ። ክርስቶስ ድማ ብድሙቕ ፍሽኽታ ከምዚ በላ። ኣይፈለጥክንን እምበር ንኸርሰይ ብምግብኺ ንዝባነይ ብኽዳንኪ ንጎረረይ ድማ ብልስሉስ መስተኺ ኣብሊዕኽንን ከዲንክንን ኣጽሊልክንን ኢኺ በቲ ኩሉ ዝገበርክዮ ሰናይ ዝበለ ቦታም ምስኪን ዝልሙኖ ዓስቢ ረኺብኪ ኢኺ ኢልዋ ተዓዘረ። ጽቡቕ ንኽትገብር ግድን ኣይኮነን ማዕዶ ንዘሎ ኸጥምት መጀመርታ ንኣብ ከባቢኻ ዘሎ ሓግዝ ንሰብ ምሕጋዝ ሰብ ምዃን እኹል እዩ። ክቡራት ተኸታተልቲ ዛዛንታ እዚኣ ትምስል ነይራ መሃሪት ኮይና ክትረኽብዋ ከዓ ተስፋ ይገብር ደቂ ዓበይቲ ወይ ስለልነበረና ጻንሒትካ ብጣዕሚ እየ ለመስግን ሰሰናይ ንዓኹም ሸዋት